ናይብዙሓት ሰባት መዘራረቢ ኮይኑ ዘሎ እዚ ናይ ሸይጣን ጫማ ጉዳይ ዋላ እኳ ናይ ብዙሓት ቀልቢ ይስሓብ ዳኣ እምበር ቅድሚ ሕዚ ናይዚ ናይ ሸይጣን ጫማ ንብዙሓት ዘዘራረበ ኢየሱስ ዝብል መፀዊዒ ዝተዋሃቦ ጫማ በዚ ናይ ሸይጣን ጫማ ዝሰርሐ ፋብሪካ ተሰሪሑ መዘራረቢ ኮይኑ ነይሩ እሞ ብዛዕባ ናይዚ ናይ ኢየሱስ ዝብልን ናይ ሸይጣን ጫማ ዝተባሃሉ ስያመ ዝተዋሃቦም ጫማታት ኣገራምን መደንገፅን ሓበሬታ ናባኹም ከብፅሕ ሰላም ሰላም ከመይ ትኾኑ ናይ ትግርኛ ርያ ተኸታተልቲ ሎም ዓንቲ እውን ብኻሊእ ሓበሬታ ተመሊስና መፂና ኣለና ነዚ ቻናል ሓደሽቲ እንተኮይንኩም ካብዚ ከምዚ ዓይነት ኣገረምቲ ሓበሬታታት ንክበፅሕኩም ቻናልና ሰብስክራይብ ብምግባር ቪድዮና ላይክ ብምሃብ ስድራና ንክትኮኑ ንዕድም ናብዚ ሓበሬታ ንቐፅል እዚ ሚስችፍ ዝተባሃለ ናይ ጥበብ ስራሕትታት ዘቐርብ ብፍላይ ድማ ቅድሚ ሕዚ ኢየሱስ ዝተባሃለ ጫማ ኣብ ውሽጢ ደቓይቕ ብዙሓት ፅምድታት ክሸይጥ ክኢሉ ነይሩ እዚ ኣብቲ ሽዑ እዋን ናብ ዕዳጋ ቀሪቡ ዝነበረ ኢየሱስ ዝተባሃለ ጫማ ብድሕሪኡ ድማ ዝመፀ ናይ ሸይጣን ጫማ ዋላ እኳ መዘራረቢ ይኹን ናብ ዕዳጋ ምስ ወፀ ኣብ ደቓይቕ ውሽጢ ጥራይ ተሸይጡ ተወዲኡ ኣብ ልዕሊ እዚ ናይ ሸይጣን ጫማ ናይ ሉቃስ ወንጌል ምዕራፍ 10 ቁፅሪ 18 ዝብል ፅሑፍ ብተወሳኺ እውን ዝተገልበጠ መስቀል 5 ጫፍ ዘለዎ ኮኸብ ከምኡውን 666 ዝብል ቁፅሪ ዝተፃሓፈ እንትኸውን ኣብቲ ሶል እውን ትኽክለኛ ናይ ሰብ ደም ንኽኣቱ ተገይሩ ኣብ ዓለምና ካብ ግዜ ናብ ግዜ መፍርሕን መሕፈርን ዝኾኑ ብፍላይ ድማ ንሸይጣን ዓብዪ ቦታ ዝህቡ ከምኡውን ንሸይጣን ዘፋልጡ ስራሕትታት ካብ ግዜ ናብ ግዜ ጠጠው ንምባል ብዘይከኣለሉ ናህሪ እንዳመፁ እንትኾኑ ሃይማኖተኛታት እውን እዞም ትንቢታት ይፍፀሙ ኣለው ይብሉ እዚ ናይ ሸይጣን ጫማ ኣብ ልዕሊኡ ዝሒዝዎ ዝርከብ እዞም ምልክታት ብፍላይ ድማ ናይ ሰይጣን ኣምልኾ ተኸተልቲ ናይ እምነት ምልክታት ዝኾኑ ምዃኖም ብዘለለ ኣፍትሶል ናይ ሰብ ደም ምህላው ንብዙሓት ዘደንገፀ ዋላ እንተኾነ ብተመሳሳሊ መንገዲ ነዚ ጫማ ንምግዛእ ድሌት ዘርአዩ ዓማዊል ብብዙሕ ቁፅሪ ክውስኽ ተረአዩ ግን ድማ ካብ ናይክ ብዝወፅሖ ኣሉታዊ መልሲ ካብ ናይክ ብዝወረዶ ማዕቐብ እዚ መደብር ንግዚኡ ጫማ ንኸይሸይጥ ተኸልኪሉ ይርከብ ኣብዚ ጫማ ተፃሒፉ ዘሎ ናይ ሉቃስ ወንጌል ምዕራፍ 10 ቁፅሪ 18 ዝብል ኣብ መፅሓፍ ቅዱስ ዘሎ ቃል ሰይጣን ካብ ከም መብረቕ ካብ ሰማይ እንትወርድ ረአኹ እንሆ ዕንቅርቢትን ኣትማንን ናይ ፀላእ ሓይሊ ንኽትረግፁ ስልጣን ዝሃብኩኹ ዝጎድአኩም ሓይሊ እውን የለን ግን ድማ ጋኔናስ ስለተገዝእልኩም ደስ ኣይበልኩም ዝብል እንትኸውን በዚ እውን ናይ ሰይጣን ጫማ ዘፋለጠ መንእሰይ ራፐር ሊልናስ ኣብ ክሊፑ ዘርአዮ ካብ ገነት ናብ ሲኦል እንትወርድ ካብ ሲኦል እውን ምስ ሰይጣን እንትድንስ ዘርኢ ምስሊ ኣቕሪቡ ይርከብ እዚ መደንገፂ ዝኾነ ናይ ሸይጣን ጫማ ናብ ዕዳጋ ዝቐረበ ሚስችፍ ቅድሚ ሕዚ እውን ኢየሱስ ዝተባሃለ ጫማ ናብ ዕዳጋ ኣቕሪቡ ነይሩ እዚ እውን ኣብቲ ሽዑ እዋን ንብዙሓት መዘራረቢ ዛዕባ ኮይኑ ነይሩ እዚ ጫማ እውን ማቴዎስ ወንጌል ምዕራፍ 14 ቁፅሪ 25 ዝብል ፅሑፍ ብተመሳሳሊ ኣብቲ ሶል ውሽጢ ናይ ዮርዳኖስ ፀበል ምህላው ኣዘራራቢ ኮይኑ ነይሩ እዩ ይኹን ዳኣ እምበር ኣብ ዕዳጋ ምስ ወፀ ኣብ ውሽጢ ደቓይቕ ነይሩ ሕድሕድ ጫማ ተሸይጡ ዝተወድአ ማለት እውን ንሓደ ፅምዲ ጫማ ብ2499$ ናብ ዕዳጋ ዝወፀ በፅሒ ድማ 666 ጫማ ጥራይ ነይሩ እሞ ኣብዚ ጫማ ናይ መስቀል ምልክት ዘሎ እንትኸውን ተጠቀምቲ እውን ነዚ መስቀል ምርጋፆም ኮነ ኢየሱስ ዝተጠመቐሉ ብጣዕሚ ክቡር ዝኾነ ናይ ዮርዳኖስ ፀበል ምስዳሮም ከም በረከትን ተኣምርን ዘቕረበ ዝመደብር ኣብቲ ሽዑ እዋን ንዓለም ብፍላይ ድማ ንክርስትና እምነት ተኸተልቲ ወይ ጉድ ዘበለ ነይሩ ካብ ዝተፈላለዩ ሃይማኖታት እውን ዓብዪ ነቐፌታ ዝተቐበለ እንትኸውን እዚ መደብር ግን ጫማታት ምፍራይ ጠጠው ኣየበለን ነይሩ ኣብቲ ግዜ እውን ዋግኡ ክባር እዩ ዝበሉ ተደጋጋሚ ርእቶ ንዘለዐልሉ ዓማዊሉ እውን ዋጋ ንምቕናስ እቲ ናይ ዮርዳኖስ ፀበል ብምውፃእ ኣብ ትሕቲኡ መስቀል ጥራይ ብምግባር ናብ ዕዳጋ ኣቕሪቡ ነይሩ እዚ ጫማ ኣብቲ እዋን ብክባር ዝገዝኡ ዓማዊሉ በይዘኻ ብኻሊእ ዲዛይን እውን ክንፅበይካ ኢና ኢሎሞ ነይሮም ድሕሪ ሰሙናት ድማ ነዚ ናይ ሸይጣን ጫማ ሒዙ መፅኡ ንዓለም ኣገረመ እዚ ንናይክ ኤርማክስ 97 ዝመስል ጫማ ኣብ ልዕሊኡ ናይ ባዕሉ ፈጠራታት ብምውሳኽ ናብ ዕዳጋ ከውፅእ ዝሓሰበ ሚስችፍ ካብዚ ፃዕዳ ጫማ ብተቓራኒ ፀሊም ጫማ ቀይሕ ሶልን ዘለዎ ጫማ ንዓለ ንዓማዊሉ ሒዙ መፀ እንተኾነ ብሓዱሽ ስራሕ ክመፅእ
ايه الو قال بزعته مسرت ازي حدوش ناي شيطان چاما قدم حزي دما يسوس بزبل شم زوصا چاما ناي يوردان صبل كم زنابورو حزي دما ناي سب دم افت سول بمئتاو ناب عداغا اريو يركب امو يسوس بزبل شم نصدقي افري يولهو زبلو چاما ابناي አብናይ ሰዓታ ተፈላላይ ሸይጡ ከም ዝወደው ሁሉ ሕዚ ነዚናይ ሸይጣን ጫማ ገዚኡ ንምውዳ ሓደ ደቂቃ ጥራይ እዩ ወሲዱሎም ኣብ ውሽጢ ሓደ ደቂቃ 666 ናይ ሸይጣን ጫማ ተሰሪሑ ናብ ዕዳጋ ምስ ወፀ ኣብ ውሽጢ ሓደ ደቂቃ ጥራይ ተሸይጡ ምስ ተወድአ ንዕዳጋ ዓለም እውን ጉድ ኣቢሉ ነይሩ ኣብዚ መጨቃጨቕን መዘራረብን ናይ ሸይጣን ጫማ ዘሎ ትኽክለኛ ናይ ሰብደን ካብ ናይ ጥበብ ስራሕትታት ዝተኣኻኽም ሚስቺፍ አባላትን ሰራተኛታትን ከምዝ አከወውን ገሊጹ ነይሩ በሕሳር ዋጋ ካብ ናይክ ጫማ በመግዛት ናይ ባዕሉ መዘራርብ ፈጠራታት በመውሳህ በሓደሽን 18 ዶላር በዝሽየጥ በዚ ናይ ሸይጣን ጫማ ናይክ ተአምኡ ምቅራቡ ከምዘ ደንገጾ ገሊጹ ነይሩ በዝውን ናይክ ምህርቲ መሲልዎም ናይ ናይክ አማዊል ናር ማህበራዊ ሚዲያ በመውጻ ጫማኦም እንዳቃጸሉ ዘረዩን ተኾኑ ምስ ናይ ሸይጣን ስራሕቲ ዘተሐባብር ድርጅት ድህረዝ ናይኪ ጫማ ገዚና አይን ገብርን ብምባል ኣብ ልዕሊ ናይኪ ጫማ ዓብይት ኣውሞ ብምቕራቦም ስዒቡ ናይኪ እዚ ጉዳይ ናብ ፍርድ ቤት ብምውሳድ እዚ ናይ ሸይጣን ጫማ መፍረይ መደብር ብዘይፍቓደይ ኣመሳሲሉ ብምስራሕ ንዓማዊለይ እውን ንኽናደዱ ብምግባር ካባይ ንኽርሕቁ ገይሩ እዩ ኢሉ ምስ ከሰሰ ፍርድ ቤት እውን እዞም ጫማታት ንኸይሸጡን ዝኣገደ እንትኸውን ሕዚ እውን እዞም ዝተሸጡ ናይ ሸይጣን ጫማ ብቕልጡፍ ናፍቲ መፍረይ ኣካል ይመለሱ ኢሉ ውሳነ ሂቡ ይርከብ ዋላዳ ኣብዚ ግዜ ሃፍትን ተፈላጥነትን ንምርካብ ብዙሓት ዝጥቀምሉ መንገዲ ተኾነ ከም ሚስቺፍ ዝኣመሰሉ ትካላት ሃይማኖታዊ ኩነታት ብምጥቃም ሰይጣናዊ ኣተሓሳስባ ናብ ዓለም ብምቕራብ ዓወት ምፍራስ ትውልድና ስለንበልኦም ዝምርዙ ስራሕትታት ዘቕርቡ ትካብ ቀረባ ግዜ ናብዚ ንሪኦም ኣለና ኢና ብፍላይ ድማ ብሃይማኖታዊ ክቡርን ፍሉይ ቦታ ዝወሃቦም ኣካላትን ነገራትን ኩነታትን ብምውሳኽ ንሰባት ብምንዳር ብዘይ ኣግባብ ተፈላጥነትን ሃፍትን ንምቁፅፃር ናይ ሰይጣን ፈረስነት ብዘርኢ መንገዲ ንብዙሓት መዘራረቢ ኮይኑ ይርከብ ሕዚ እውን ሚስቺፍ ካልኦት ስራሕትታት ትልሚ እንዳውፀ ከም ዝርከብን ካልኦት መዘራረቢ ስራሕቲ ሒዙ ንምምፃእ ኣብ ምድላው ከም ዘሎ ንዝሰምዐ ድማ ዓለም ካሊእ እንታይ ሕማቕ ነገር ክትገዝእ ትኾን ዝብል ናይ ብዙሓት ሕቶ እዩ እሞት ክብራት ተኸታተልትና ዓርስኹም ከምዚኦም ካብ ዝኣመሰሉ ስራሕትታት ንኽትዕቀቡን ብፈጣሪ እንዳሓተትና ምስ ካልኦት መደባትና ፅቡቅ ግዜ ንምነየልኩም ቻናልና ሰብስክራይብ ብምግባር ቪድዮና ላይክ ብምሃብ ንኽትሕግዙና ንላውእ